سلام كبرات تختاتلتي يوتيوب شانل سينما سمرن لومون كم وترو زتفعلي سبورت وحبر تخفيزنا لكم قريبنا لنا لمكتالكم بخبر نقدم ኣብ ኣሜሪካን ካናዳን ዝቕመጡ ኤርትራውያን ናይ ቀደም ተቐዳድምቲ ትማሊ ኣብ ኣሜሪካ ውድድር ኣካይዶም እዚ ውድድር እዚ ኪኖቲ ዝዋህቦ ዋንጫ ኩሎም ነባራት ተቐዳድምትን ጉዱሳት ኣፍቀርቲ ቅድድም ብሽክሌታን ገጽ ንገጽ ዘራኸበን ናይ ነዊሕ ዓመታት ናፍቆት ዘውፀን ኣጋጣሚ ነይሩ ኣብዚ ውድድር ድማ ብቁፅሪ ኣዝዮም ብዙሓት ተቐዳድምቲ ክወዳደሩ ከለዉ ኣዝዮም ብዙሓት ኣፍቀርቲ ቅድድም ብሽክሌታውን ተረኺቦም ናፍቆቶም ኣውፅኦም እዮም ኣብቲ ዝተኻየደ ውድድር ድማ እዚ ዝስዕብ ውፅኢት ተረኺብሎም ቀዳማይ ብርሃነ ካሕሳይ ካብ ዋሽንግተን ዲሲ ካልኣይ ሓድሽ ዓለም ካብ ዳላስ ቴክሳስ ሳልሳይ ስምዖን ኢዮብ ካብ ቨርጂኒያ ራብዓይ ሜሮን ርእሶም ቢንላድን ካብ ሲያትል ሓምሻይ ሲላ ፊልሞን ካብ ዋሽንግተን ዲሲ ሻድሻይ እስራኤል አብርሃም ካብ ካናዳ ሻብዓይ ርእሶም ሕድራይ ካብ ዳላስ ቴክሳስ እንቋዕ ሓጎሰኩም ዕውታት ናይዚ ውድድር ነዚ ውድድር ብግቡእ ሰሪዕኩም ብፅፉፍ ንኽካየድ ዝፀዓርኩም ወደብትን ኣካየድትን ድማ ልዑል ምስጋና ይብፃሕኩም ኣብ ሆላንድ ብዘጋጠመ ሓይሊ ዝሓወሶ ንፋስ ገለ ክፋል መጻወቲ ሜዳ ክለብ ኣልካማር ከም ዝፈረሰ ተገሊጹ እቲ ካብ ዝህነጽ 13 ዓመት ዝገበረ ሜዳ ኣብ እዋን ሓደጋ ሰብ ብዘይምንባሩ ዝኾነ ዘጋጠመ ሰብኣዊ ጉድኣት ከም ዘየለውን ተገሊጹ ዳይሬክተር ሊግ ሆላንድ ሮበርት ኤንሁርን እዚ ሓደጋ ንኹልና ኣሰንቢድና እዩ ተገሪምና ዘለና ጽቡቕ ነገሩ ግን ኣብ ዝኾነ ሰብ ሓደጋ ስለ ዘጋጠመ እዩ ክብል ብዛዕባ እዚ ሓደጋ ምስኪላታት ምርመራታት ከም ዘካይዱ ገሊጹ ንጉስ ኩዕሶ እግሪ ዓለምና ዲያጎ ማራዶና ኣብ ሃገሩ ኢጣልያ 12 ሚልዮን ዝኽፈር ዝነበረ ተጻዋታይ እዩ ናብዛ ሓደ ሰብ ንጽምዲ ጫማ ኢሉ ንኻልእ ዝቐትለላ ኣርጀንቲና መጽኡ ዘሎ ክብል ንዳንኤል ዴሮሲ ገሊጾም ኣብ ጣልያን ከም ድሑራትዮም ዝሓስቡና ዴሮሲ ግን ከም ኣብ ቀጠር ካብ ዝረኽቦ ዝኽእል ዘይተኣደነ ገንዘብ ንዓና ኣርጀንቲናውያን መሪጾም ተዘራሪብና ነርና ኣዝዩ ሕጉስ እዩ ዘሎ ክብል ይውስኽ ኣብ ውሳነ እዚ ገዲም ተጻዋታይ ጽልዋ ከም ዘለዎ ዝዛረብ ማራዶና አርጀንቲናዊ ሊዮኔል ሜሲ ክለቡ ባርሴሎና ኣብ ሜዳ ካምፕኖ አንጻር ሊቨርፑል ኣብ ዘካየደቶ ናይ ቻምፒዮንስ ሊግ ቀዳማይ ኤብረ ጾታ ዘመዝገባ ሸቶ ናይ ዓመት ዝበለጸት ሸቶ ናይ ውድድር ኮይና ተሸሊማላ ሜሲ ዛ ብቕላዕ መጽዓቲ ዘመዝገባ ሸቶ ንክሪስቲያኖ ሮናልዶ አንጻር ማንቸስተር ዩናይትድ ዘመዝገባ ሸቶ በሊጽያ ተዓዊታ አርሰናል ኣብ ዝሓለፈ ሰሙን ብኻራ ዝዓጥቑ ገብረኛታት መጥቃዕቲ ዝወረዶም ተጻወታ ኦዚልን ኮላሲናችን ኣብ ናይዚ ዓመት ቀዳማይ ጸወታ አንጻር ኒውካስል ከም ዘይሰለፉ ኣፍሊጣ አርሰናል ብፖሊስ ዝካየዱ ተወሳኺ ምርመራታትን ነቶም ተጻወቲ ስነ ኣእምሮኣዊ ምርግጋእ ንምርካብ ምስ ወከልቶም ብምስምማዕ ነዚ ውሳነ ወሲና ሪያል ማድሪድ ብሰፍ ዘይብል ገንዘብ ዝዓደገቶ ሓድሽ ኣባል ኤዲን ሃዛር ነታ ኣብ ቀረባ ግዜ ከም ክሪስቲያኖ ሮናልዶን ራውን ጎንዛሌዝን ዝለበስዋ ታሪኻዊት ማልያ ቁጥሪ 7 ከም ዝሃበቶ ብወግዒ ኣፍሊጣ ነዛ ማልያ ክለብ ዝጸንሐ ማሪያኖ ዲያዝ ቁጥሪ 24 ማልያ ክኽደን ምዃኑ ተፈሊጡሎም ብዘይካዚ ቅድሚ 2 ዓመት ናብ ባየር ሙኒኽ ብልቓሕ ቅድሚ ምኻዱ ቁጥሪ 10 ዝውንን ዝነበረ ጄምስ ሮድሪገዝ ቁጥሪ 16 ማልያ ክለብስ ምዃኑ ተፈሊጦም ሓድሽ አሰልጣኒ ቸልሲ ፍራንክ ላምባርድ ዴቪድ ሉዊስ ካብ ጋንቱ ተፈልዩ ልምምድ ክገብር ዝወሰነ ባዕሉ ምዃኑ ናይ ሙጻእ ውሳኔውን ድሕሪ ዘካይድዎ ግልጽ ዝኾነ ዝርርብ ምዃኑ ገሊጹ ስለዚ ድማ ናብ አርሰናል ምኻዱ ኣብ ቦትኡ ብዘሎ ውድድር ብክለብ ቸልሲ ክኸይድ ከም ዝተፈቕደሉን ብምሕንጋድ ከም ዘይኮነን ኣብ ዝቕጽል ጉዕዞ ተጻዋታይ ድማ ዓወት ከም ዝምነየሉን ተዛሪቡሎም ንፈቲ ግጥማት ፕሪሚየር ሊግ እንግሊዝ ክለብ ሊቨርፑል ኣብ ልዕሊ ኖርዊች 4-1 ብምዕዋት ኣሃዲላ ፈሊማ ጾታ 7 ደቂቃ ጥራይ ምስ ተላዕሎ ኣጥቃዓይ ክለብ ሊቨርፑል ዲቮክ ኦሪጊ ብኽንፊ ዝዓጸፋ ኩዕሶ ተኸላኸላይ ክለብ ኖርዊች ሃልነይ ክከላኸል ክብል ናብ ልዳቱ ስለ ዘመዝገባ ሊቨርፑላውያን ብእዋንዮም መሪሕነት ሒዞም በዚ ዝዓገቡ ዘይመሰሉ ሊቨርፑላውያን ንጾታ ብምቁጽጻር ኣብ መበል 19 ደቂቃ ፈርሚኖን ሳላሕን ዝተቐባበሉላ ኩዕሶሞ ሳላሕ ምስ ሰኪዕት ብምጽምባሩ ንጾታ ክልተ ባዶ ክመርሕዎም ተራዮም ኣብ መበል 27 ደቂቃ ንዝተረኽበት ኩርናዕውን ዝሓለፈ ዓመት ብሉጽ ብቕዓት ዘንጸባረቐ ካልኣይ ዝኸበረ ተኸላኸላይ ዓለምና ቪርጊል ቫን ዳይክ ብርእሱ ገጪኡ ምስ ሰኪዕት ብምውሃዱ ነቲ ውጽኢት ናብ 3 ባዶ ክቕይሮ ኽኢሉ በዚ ዘይተዓግቱ ሊቨርፑላውያን ድሕሪ 14 ደቂቃ ብኣርሎንድ ዝተኸሸነት ኩዕሶም ኦሪጊ ሾቶ ብምዝጋቡ ንዕረፍቲ 4 ባዶ ክወጽኦም ተራዮም
ንፕሪሚየር ሊግ ሎም ዓመት ዝደየቡ ኖርዊችን ብተደጋጋሚ ልዳት ሊቨርፑል ኳን ተኳሕኩሖም ክሰልጦም ግን ኣይከኣለን ኣመበርሳን 4 ደቂቕ ክለብ ኖርዊች ብመንገዲ ፑኪ ሸቶ ብምዝጋቦም ናብ ጾታ ዝተመልሱ እኳ ተመሰሉ ዝተወሰኸ ሸቶ ብዘይምንባሩ ግን እታ ኣብ ሜዳ ዝተጻወተትን ን58 ሚእታዊት ሚዛን ጾታ ዝሓዘትን ሊቨርፑል 4-1 ብምዕዋት ብጽቡቕ መንፈስ ንሓድሽ ዓመት ስፖርት ኣሃዱላ ፈሊማቶላ ኣብዛ ግጥም ግብፃዊ ኣጥቃዓይ ሊቨርፑል መሐመድ ሰላሕ ብሉጽ ተጻዋታይ ናይ ዝግጥም ተባሂሉ ኣብዚ ግጥም ሓላው ልዳት ሊቨርፑል አሊሰን ቤከር ብምጭብባጥ ጂማውንቲ ተቐይሩ ብምጽኡ ንድሙቕ ጾታ ካብ ምጽምባል ተዓንቂጻያ ፕሪሚየር ሊግ እንግሊዝ ሎም ቀጥሪ ኣብ መንጎ ዌስት ሃምን ማን ሲቲን ዝተኻየደ ግጥም ቀጺሉ ኣብዚ ኣብ ስታዲየም ኦሎምፒክ ናይ ለንደን ዝተኻየደ ጾታ ስፓኛዊ ፔፔ ጓርዲዮላ ትእለ ማንቸስተር ሲቲ ንሰርጂዮ አጉዌሮን በርናርዶ ሲልቫን ኣብ መንበር ተቐየርቲ ብምቕማጥ ንጋብሪኤል ጂሰስ ምስ ሪያድ ማሕረዝ ዘኽተተት ክለብ ልዑል ዓብላልነት ዘንጸባርቐትሉ ጾታ ኣብ መበል 24 ደቂቕ ብራዚላዊ ጂሰስ ካብ ወከር ብኽንፊ ንዝመጸቶ ኩዕሶ ኣብ ሰኪዕት ዌስት ሃም ብምቕማጥ ንጾታ 1-0 ክትመርሖ ያኪኢላ ጾታ ዓብላልነት ሲቲ ዘናውያን እናቐጸለ ንዕረፍቲ 1-0 ኣምሪሑም ድሕሪ ዕረፍቱን ሲቲ ኣብ መበል 51 ደቂቕ ካብቲ ብሉጽ ከሻኒ ኩዕሶ እታ ክለብ ቤልጂማዊ ደብሩኔ ዝተሃንደሰት ኩዕሶ ራሒም ስተርሊንግ ካልኦት ሸቶ ከመዝግብ ይኽኢሎም ኣሰልጣኒ ዌስትሃም ማኑኤል ፔኔግሪኒ ንተጻወቱ ሚካኤል አንቶኒዮ ጃክ ዊልሸር ፊሊፔ አንደርሰን በብእዋኑ ብፎርናልስ ሴጎናርንስ ቺካሪቶ ቀይሩ ንጾታ ናብ ርብሑ ክቕይሮ ተፈተነ ሲቲ ዘናውያን ግን ኣይተዓግቱን ሕጁን ስተርሊን ኣብ 75 ደቂቕ ካብ ማህረዝን ዝመጸቶ ኩዕሶ ምስ ሰኪዕት ብምውሃድ ውጽኢት ከክፍሑ ይተራዩ ንጋብሪኤል ጂሰስ ዝቐየረ አጉዌሮ ኣብ መበል 84 ደቂቕ ንዝተረኽበት ፍጹም ቅላዕ ሓላፍነት ብምውሳድ ቀሊዑ ከመዝግባ ኣብ ዝፈተነሉ ብሓላው ልዳት ፋቢያንስኪ ተዓግተት ነታ ምላስ ኩዕሶ ግን ደጊሙ ብምምዝጋቡ ንውጽኢት ናብ 4-0 ኣዕረጎም ኣብ መበል 92 ደቂቕ ሕጁን ስተርሊን ንዕኡ ሳልሴይቲ ንክለቡ ድማ ራብዒት ሸቶ ብምዝጋቡ ንጾታ 5-0 ክኸውን ኣኽኣሎም ምድብ ግዜ ብምዛሙ ድማ ሻምፒዮን ዝሓለፈ ዓመት ሲቲ ብምቁር ናይ 5-0 ዓወት ናይ ሎም ዓመት ጾታታት ፈሊማቶላ ብሰለስተ ሸቶታት ሃትሪክ ዝሰርሐ ራሒም ስተርሊን ድማ ናይዛ ጾታ ብሉጽ ተጻዋታይ ተሰይሙ ኣብ ካልእ ጸወታት በርንሊ ንሳውዝሃምፕተን ከምኡውን ብራይተን ሆፕ አልቢዮን ንዋትፎርድ ብገፊሕ 3-0 ተዓዊተናለን ሎም ዓመት ናብ ፕሪሚየር ሊግ ደይባ ዘላ ሼፊልድ ዩናይትድ ብወገና ናብ ቤዳ ቦርንማውዝ ተጓዒዛ ማዕረ 1-1 ብምፍልለያ ቀዳመይቲ ነጥቢ ኣቕፂራላ ፈረንሳዊት ክለብ ፒኤስጂ ንኔይማር ንምፍናው ተካይዶ ዘላ ዝርርባት ተስፋ ትረኽበሉ ምህላዋ ዳይሬክተር ናይታ ክለብ ሊዮናርዶ ገሊጹ ፒኤስጂ ጽባሕ ሰንበት ምስ ናይ መስዓብ ተካይዶ ናይ ሊግ ሓደ ጸወታ ከም ዘይስለፍ ተነጊሩሉ ዘሎ ኔይማር ዓበይቲ ክለባት ስጳኛ ባርሴሎናን ሪያል ማድሪድን ከምኡውን ሻምፒዮን ኢጣልያ ዝኾነት ክለብ ጁቬንቱስ ንምውናኑ ተኽእሎታት ዘለወን እየን ኔይማር ናብ ባርሳ ናይ ምኻድሌት ከም ዘለዎ ዝፍለጥ ኮይኑ እታ ጋንታ ንኮቲኒዮን ሰሜዶን ምስ 50 ሚልዮን ዩሮ ንምቅያሩ ትጽዕር ምህላውን ዝግለጽ ኮንፌዴሬሽን ኩዕሶ እግሪ ኣፍሪቃ ማለት ካፍ ኣብ መንጎ ኣልታራጂ ናይ ቱኒዝያን ዊዳድ ካዛብላንካ ናይ ሞሮኮን ዝተኻየደ ግጥም ክድገም ወሲኑሉ ንዝነበረ ናይ ፍጻሜ ጎባል ክለባት ኣፍሪቃ ጸወታ ብምቁራጽ ኣልታራጂ ዕውቲ ክትከውን ወሲኑሎም ሓደ ነሓሰ ኣብ ሜዳ ራደስ ቱኒስ ዝሕሪ ዝተኻየደ ኣብ ቀዳማ ኤብረ ዝሰርሐ ቪድዮ ቴክኖሎጂ ዘይሰርሓሉን 9 ደቂቕ ዘይዛዘምን ተጻወቲ ዊዳድ ድማ ንሜዳ ካብ ምምላስ ዝሓንገድሉን ናይ ካልኣይ እግሪ ኣካታዒ ጸወታ ኣብ ሜዳ ኣካየድቲ ናይቲ ውድድር ንዊዳድ ካዛብላንካ ብፎርፋይት ብምስዓር ዋንጫ ንኣልታራጂዮም ሸሊሞማ ፌደሬሽን ሃገራት ሞሮኮን ቱኒዝያን ኣብ ዓቢ ህልኽን ምጉርፋጥን ድሕሪ ምእታዎም ድማ ናብ ፊፋ ወግዓዊ ክሲ ድሕሪ ምቕራቦም ካፍ ዋንጫን ሜዳልያን ክምለሶ ጸወታ ድማ ክድገሚ ወሲኑ ነይሩ እንተኾነ ንኽልቲአን ጋንታታት ድሕሪ ዝገበረለን መርመራታት ዊዳድ ካዛብላንካ ጌገኛ ኮይና ብምጽንሓ ካፍ እታ ዋንጫ ዋንነት ኣልታራጂ ክትከውን ወሲኑሎም ዝኸበርኩም ተኸታተልቲ ዩቲዩብ ቻናል ሲነማሰመረ ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና
ኣብ ቀጻሊ ብኻልእ ሓበሬታታት ክሳብ ንረኽብ ንኹልና በብዘለናዮ ሰላም እንተዕናን